ሰላም ሰላም፣ እንቋዕ ደሓን መጻኹም ናብዚ ቻነል እዚ። ሎማዓንቲ እምበኣር ብዝተመሳሳሊ ቪድዮ ሒዘልኩም መፅየ ኣለኹ። እሱ ድማ ከመይ ጌርና ሙሉእ ደርሆ፣ ጥብሲ ደርሆ ማለት እዩ፣ ንዝኾነ ፍሉይ ኣጋጣሚ፣ ንምሳሕ ድዩ ንድራር፣ ፍልይ ዝበለ ኣጋጣሚ ብቐሊል ንሰርሖ ኣብ ገዛ እየ ሒዘልኩም መፅየ ዘለኹ። ቫላንታይን ደይ ይቐርብ ኣሎ። ኣይ ሆፕ ሰሪሕኩም ኣብ ገዛ ከምዚኣ ጌርኩም ከተዳለዉ ድማ ክትሕግዘኩም ትኽእል እያ ኢለ ስለ ዝቐረብኳ ናብቲ ሒዘዮ ዘለኹ ነገራት ከብለኩም። ሕጂ እምበኣር ከምዚ ትርእይዎ ዘለኹም ኣብዚ ደርሆ ቀሪበ ኣለኹ። ኩሉ እቲ ናይ ውሽጢ ዝነበረ ገለ ብምሉኡ ኣወፃፂኤ ሓፂበ ፅቡቕ ገይረ ቀሪበ ኣለኹ ማለት እዩ። ኣብዚ ድማ ሰለስተ ካሮት ኣሎ። ግዜ ከይወስደልና ኢለ ቀሪበዮ። ሽዱሽተ ሓባ ዝኸውን ከዓ ምእክል ዝበለ ድንሽ፣ ሓንቲ ሽጉርቲ፣ ንእሽተይ ድማ እዚኣ ከዓ ጅንጅብል ቀሪፈ ኣለኹ። ብዝሒ መጠን ከዓ ከም ናትና ናይ ፋሚሊ ዓቐን ማለት እዩ ክንገብር ንኽእል ኢና። ከነብዝሖ እንድሕር ደሊና እቲ ስፔዛ ከነብዝሖ ንኽእል ኢና። ኣብዚ ጨው ቀሪበ ኣለኹ። ኣብዚ ድማ ጸሊም በርበረ ቀሪበ ኣለኹ። ሓንቲ ለሚን ምልእቲ፣ ሽጉርቲ ጻዕዳ ከዓ ሓንቲ ከባብ ምልእቲ ማለት እዩ። ለላዕላይ ጥራይ ቀሪፈዮ ዘለኹ፣ ውሽጢ ተቐረፈን። ኣብዚ ድማ ጠስሚ ቀሪበ ኣለኹ። ኣምኪኸ ቀሪበ ኣለኹ። ዝተቓመመ ንጥቀመሉ ጠስሚ ክኸውን ይኽእል እዩ፣ ወይ ድማ ደይተኸሰለ ማለት እዩ ጠስሚ ክንቀርብ ንኽእል ኢና። ሕጂ ናብቲ ኣሰራርሕኡ ከብለኩም። ሕጂ እምበኣር መምተሪ ኣብዚኣ ከቕርብ እየ። እተን ካሮት ናትና ሕጂ ክንመትሮ ከለና ግጅፍ ግጅፍ ብዝበለ ዓቐን ጌርና ክንመትሮ ኣለና። ምኽንያቱ ኣብ ባክ ኦፈን ስለ ነእትዎ፣ እንድሕር ኣንኢሽናዮ ኣብኡ ከይጠፍእ ማለት እየ፣ ከይተሓማሸሽ። ዝኾነ ዕብይ ዝበለ መቐረቢ ጌርና ኣብኡ ክንግምጥሎ ኢና። እቲ ድንሽ ድማ ከምኡ ብፍርይ ዝበለ። ሕጂ እታ ሽጉርቲ ድማ ከምኡ ብፍርይ ዝበለ መልክዕ መቲርና፣ በቃ ኣብ ኣርባዕተ ከምዚ ትርእይዎ ዘለኹም ብጣዕሚ ፍሩይ ፍሩይ እየ ዝገብሮ ዘለኹ። እዛ ለሚን ድማ ኣብ ክልተ ክንመቕላ ኢና። እታ ሽጉርቲ ጻዕዳ እውን ተወፂልና እዚኣ ናይ ታሕቲ ኣውፂና፣ እንተዘይኮይኑ ከዓ ኣብ ክልተ ከምዚ ጌርና። ጅንጅብል ከዓ ኣብ ክልተ ክንመቕላ ኢና ከምዚ ጌርና። እዚአን ሕጂ በዚ ይጽንሓልና። ሕጂ ነቲ ክንመትሮ ዝጸናሕና ቬጂቴብል ማለት እዩ፣ ዘለና ዓይነት ዘይቲ፣ ኣነ ኦሊቭ ኦይል ቁሩብ ገብረሉ ኣለኹ፣ ቁሩብ ንገብረሉ። ብድሕሪኡ ካብቲ ጨው ዓቐና ጨው፣ ጸሊም በርበረ፣ ጸሊም በርበረ ከዓ ቁሩብ ገይረሉ ኣለኹ። ንኹሶ። ሕጂ እታ ደርሆ ናትና ከምቲ ዝበልኩኹም ኣጽርየ ጸኒሐ፣ ግን ናብ ካልእ ቦታ ክንግምጥላ ስለ ዝኾንና ነቲ ጠስሚ መታን ከነብሎ በዚ ከምዚ ተሪር ሶፍት ጌርና ማይ ከይህልዋ ብኩሉ ወገና ቁሩብ ድርዝ ድርዝ ነብላ ማለት እዩ። ሕጂ ብኸብዳ ማለት እዩ ኣብቲ ናትና መሰንከቲ ከምዚኣ ጌርና ካብቲ ቡተር ሕጂ ብምሉኡ ክለኽየ እየ። ኩሉ ነብሳ እንዳገምጠልና ብድሕሪት እውን ከይንርስዕ ብምሉኡ ጠስሚ ከም ዝልከ ክንገብር ኣለና። ሕጂ ከምዚ ጌርና ጠስሚ ለኺና ምስ ወዳእና ጨውን ጸሊም በርበረን ክንንስንሰሉ ኢና ኣብ ላዕሊ ማለት እዩ። ሕጂ እዚኣ ከምዚኣ ገይረ ንስንሰ ወዲአ ኣለኹ። ብኸብዳ ክግምጥላ እየ። ብኸብዳ ከዓ ልክዕ ከምኣ ጨውን ጸሊም በርበረን ክንስንስ ኢና። ሕጂ እምበኣር ኩሉ ነስኒስና እቲ ጨውን ጸሊም በርበረን ብኩሉ ቦታ ምስ ወዳእና፣ ሕጂ እታ ተሪፍና ዘሎ ኣብቲ ውሽጢ ማለት እዩ ናይ ደርሆ ናትና ከፊትና፣ እታ ለሚን ክልቲአን ቆሪፅናየን ዝፀናሕና፣ ሓንቲ ለሚን ኣብ ክልተ ቆሪፅናያ ዝፀናሕና፣ ብምሉእ እቲ ለሚን ኣብኡ ክነእትዎ ኢና። ቅድም ሽጉርቲ ፃዕዳ ክእትዎ እየ። እቲ ሽጉርቲ ፃዕዳ ከዓ ከምኡ። እተን ጅንጅብል ከዓ ፍርቃ ማለት እዩ የእትዋ ኣለኹ። ለሚን ብምልእታ፣ ሽጉርቲ ፃዕዳ ፍርቃ፣ እተን ጅንጅብል ከዓ ፍርቀን ማለት እዩ። ሕጂ መእሰሪ እንድሕር ኣሊና፣ ንዝያዳ ደኮሬት ክኾነልና ከምዚ ጌርና ክንኣስራ፣ እዚኣ ማእኸል ከምዚኣ ጌርና ክንገድፋ ኢና ማለት እዩ። ሕጂ እቲ መቲርና ኣቐሚጥናዮ ዝፀናሕና ኣሕምልቲ ናትና ማለት እዩ፣ ብጎኒ እንዳገበርና ብምሉኡ ከምዚ ጌርና ክነእትዎ ኢና። እቲ ድንሽን ካሮትን ሽጉርቲ መቲርናዮ ዝፀናሕና ከምዚ ገይረ ኣብ ኩሉ ገይረዮ ኣለኹ። እዘን ኣእዳው ናይ ደርሆ ማለት እዩ ንኸይሓራ ሕጂ ክልቲአን ብዝተኻእለና መጠን ንታሕቲ ክንገብረን ኣለና። ኦኬ፣ እምበኣር ሕጂ ከምዚኣ ገይረ ኩሉ ኣቕሪበ ወዲአ ኣለኹ። እተን ተሪፈናና ዝፀንሓ ሽጉርቲ ፃዕዳን ጅንጅብልን ኣብ ላዕሊ ክገብሮ እየ። ኣነ ፍሬሽ ሮዝማሪን የብለይን። ፍሬሽ ሮዝማሪን ክንጥቀም ንኽእል ኢና ትብሉ እንድሕር ኮንኩም ከዓ ንጨንኡ መታን ክጥዕም ብላዕሊ ክትገብሩሉ ትኽእሉ ኢኹም። ሕጂ ከምዚኣ ጌርና ወዲእና ኣለና። ብ220 ን80 ደቂቕ ዝኸውን ማለት እዩ። እንዳረኣና እቲ ናይ ላዕሊ እዩ ከይቅይሕ ኣብ ባክ ኦቨን ከነእትዎ ኢና። እንድሕር ደኣ እቲ ናትና ባክ ኦቨን ኣብ ማእከል ባክ ኦቨን ኢና ነእትዎ፣ ላዕሊ ዘይኮነ ወይ ታሕቲ። እቲ ባክ ኦቨን ናትና ሕጂ እዚ ናይ ብረስት ናይ ደርሆ ማለት እዩ ከይሓርር እንድሕር ደሊናዮ ግን ኣሉሚንዩም ዓፂፍና ነዚኣ ክንከድና ንኽእል ኢና ማለት እዩ። ንኸይሓርር እንድሕር ማራ ልምሉም ንደልዮ ኮይና ብራውን ንኸይከውን ማለት እዩ። ኣነ ግን ኖርማል እየ ከእትዋ ዝደሊ። ሕጂ ከእትዋ እየ፣ ምስ በሰለት ክምለሰኩም እየ። ሰላም ሰላም ኣሕዋት፣ ሕጂ እምበኣር ድሕሪ 80 ደቂቕ ዝኸውን ተመሊሰኩም ኣለኹ። ሮስት ቺክን ናትና ብጣዕሚ ጽቡቕ ኮይና በሲላ ወዲኣ ኣላ። ጁሲ እዩ ብምሉኡ፣ ማይ ኣለዎ ብምሉኡ። ከምቲ ትርእይዎ ዘለኹም ማይ ኣለዎ። ናይቲ ለሚን ጅንጅብል ጨና ድማ ብጣዕሚ ጥዑም እዩ ጨኑ ዘሎ፣ ሃነን እብል ኣሎ። ከምዚኣ ጌርኩም ኣብ ገዛ ፈትንዋ ኢኹም። ሓንቲ ኣብዚኣ ከተሓሳስበኩም ዝደሊ፣ እቲ ደርሆ ንጥቀመሉ ናይ ዝተፈላለየ ዓይነት ድኳን ከምዚ ክበስል ከሎ ገሊኡ ቀልጢፉ ድበስል ኣሎ፣ ገሊኡ ከዓ ብጣዕሚ ዝድንጉ ኣሎ። ሕጂ ብዙሕ ንጥቀም እንድሕር ኮይና ንፈልጦ ኢና፣ እቲ ዝበስል ደርሆ ኢና ክንጥቀም ዘለና፣ ሙሉእ ደርሆ ማለት እዩ። ምክንያቱ መሰእተናዮ ኣብቲ ባክ ኦቨን ግዜ ከይወስድ እሞ እቲ ቺክን ናትና ብምሉኡ ከይጽልም ብላዕሊ ማለት እዩ። እቲ ዝበስል ዓይነት ክንጥቀም ኣለና። ኣብ ገዛ ሰሪሕኩም ፈትንዋ፣ ኣብ ፍሉይ ኣጋጣሚታት ንጥቀመሉ። እሞ ከዓ ሪኢኹም ኢኹም ኣሰራርሕኡ ኣዝዩ ቀሊል እዩ። መቲርና ወላ ሓንቲ ብዙሕ ግዜ ኣይወሰደልናን፣ ኣብ ባክ ኦቨን ጥራይ ግዜ ዝወስድ። ኣዝያ ጥዕምትን ቀላልን እያ። ሰሪሕኩም ፈትንዋ። ሕጂ ብሓንሳብ ኮይና ክንፍትና ኢና፣ ውሽጡ መታን ክትርእይዎ። ራይዎ፣ ብጣዕሚ ጽቡቕ እዩ በሲሉ ዘሎ። ኣዝያ ጥዕምትን ቀላልን እያ። ከምዚኣ ጌርኩም ኣብ ገዛ ፈትንዋ ኢኹም። ንዓይ ድማ እንድሕር ፈቲኹማ ሳብስክራይብ፣ ላይክ፣ ሼር፣ ኮመንት ግበሩ ኢኹም። እዛ ናተይ ቻነል ብናትኩም ደገፍ እያ ትዓቢ። ስለዚ ንኻልእ ትጠቅም እንድሕር ኮይና እውን ሼር በልዋ ኢኹም። ብኻልእ ቪድዮ ክሳብ ንራኸብ ሰሰናይ ንዓኹም። ብሩህ ቅነ። ቻው።